ሰላም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና፣ ከመይ ሓዲርኩም? ናይ ሎሚ መደብና ካብ መጽሓፍ ፈንቅል ብዓብደልቃድር ኣሕመድ ዝተጻሕፈት ዛንታ ሰለስተ ውዕሎ ኣብ ክልተ ወቕቲ እትብል ኮይና ናባኻትኩም ከነብላ ኢና። ሰናይ ምክትታል። ይኹን ምራና የሕልፈ ታሪኽ ንወለዶና፣ ምስ ዓጽመ ደምና ተጻራቢሩ ዘይነጻጸል ሓለዋ ሃገር ሎሚ ይከበር። ኣስምዓኒ ቱታ ክኾነኒ ባህታ። ሰለስተ ውዕሎ ኣብ ክልተ ወቕቲ ብዓብደልቃድር ኣሕመድ። ኣብ ነቕሎ ንስርሒት ፈንቅል ከም ተጠባባቒ ሓይሊ ማለት ሪዘርቭ ኣሃዱ ዝተመደበት ብርጌድ 49 ናይ ክፍለ ሰራዊት 96፣ እቲ ስርሒት ናብ 8 ለካቲት ኣብ ዘውግሐ ድሕሪ ፍርቂ ለይቲ ክጅመር ከሎ ኣብ ቅንጻል ከባቢ ማይ ኣዋልድ እያ ነይራ። ቀንዲ ተልእኾኣ ኸኣ ሓገዝ ኣብ ዘድልዮ ወይ ጸቕጢ ዝፈጥር ምንቅስቓስ ጸላኢ ኣብ ዘጋጥመሉ ከም ተደራቢ ሓይሊ ምእታው እዩ ነይሩ። ኣዘዝቲ እታ ብርጌድ ዓብዱ ረመጭን ደሳለ ቃለይን ወዲ ቃለይ ምስ ተጋደልቶም ዝተዋህቦም ዕማም ንምፍጻም ኣብ ተጠንቀቕ ነበሩ። ኣብዚ ስርሒት እዚ ምድንጓይ ዝበሃል ከይህሉ ብላዕለዎት ኣዘዝቲ ዝተዋህበ መምርሒ ከኣ ኣብ ቦትኡ ነበረ። ኣብ ከባቢ ዓዲ ዕለ ዓሪዱ ዝነበረ ጸላኢ ተበታቲኑ፣ ህዝባዊ ሰራዊት ንጋሕቴላይ ድሕሪ ምቁጽጻሩ፣ ኣብዚ ወሳኒ መጥቃዕቲ እዚ ዝተሳተፈት ብርጌድ 18 ናይ ክፍለ ሰራዊት 85 ብኡ ንብኡ ጉዕዞኣ ንድግድግታ ቀጺላ፣ ኣብቲ ከባቢ ምስ ዝነበረ ሰራዊት ጸላኢ ንምግጣም ኣብ ትጓዓዘሉ ዝነበረት እዋን፣ ተጠባባቒት ዝጸንሐት ብርጌድ 49 ብቕልጡፍ ድግድግታ በጺሓ ምስ ብርጌድ 18 ክድረብ ብላዕለዎት ሓለፍቲ ትእዛዝ ተዋህባ። ኣዘዝቲ ብርጌድ 49 ዓብዱ ረመጭን ደሳለ ቃለይን ንኣዛዚ ብርጌድ 18 ወዲ ዳንኤል ብሬድዮ እናተኸታተሉ ኣሃዱኦም ኣበገሱ። ከባቢ ሰዓት 6 ድሕሪ ቀትሪ ተበጊሶም ድማ ድሕሪ ናይ 6 ሰዓታት ዘብዘብ ልክዕ ፍርቂ ለይቲ ወዲ ዳንኤል ኣብ ዝነበሮ ቦታ በጽሑ። ምሉእ ለይትን መዓልትን ኣብ ውግእን ጉዕዞን ዘሕለፍዎ ተጋደልቲ ብርጌድ 18 ብድኻም ርፍ ኢሎም እኳ እንተነበሩ፣ ሓለፍቶም ግን ናብትን ናብዝን ክብሉ ዕረፍቲ ኣይነበሮምን። ኣዘዝቲ ክልቲኡ ብርጌዳት ብኣካል ምስ ተራኸቡ፣ ወዲ ዳንኤል ብዛዕባ ዝጽበዮም ዕማም መብርሂ ክህብ ጀመረ። ኣብ ከባቢ ድግድግታ ዝነበረ ድፋዓት ጸላኢ ካብ ነዊሕ ግዜ ኣትሒዙ ጽርግያ ኣስመራ ምጽዋዕ ንምሕላው ዝተሃንጸ ድልዱል ድፋዕ እዩ ዝነበረ። ኣብ ርእሲኡ ግብ ዝበለ ጸልማት እዩ ነይሩ። ክራማት ብምንባሩ ድማ ዕሙር ገረብ ቀንጠብ ንንሓድሕዱ ተለጋጊቡ ንምሕላፉ ዘጸግም ነበረ። ሓለፍቲ ብርጌድ 49 ኣብቲ ከውታ ለይቲ እቲ ቅድሚኡ ርእዮሞ ዘይፈልጡ ድፋዕ እሞ ኸኣ ብጸልማት ምጽእ ኢሎም ከጥቅዕዎ ዘዋጽእ ኮይኑ ስለ ዘይተራእዮም፣ ፈለማ ምስ ላዕለዎት ሓለፍቲ ክረዳድኡ እዮም መሪጾም። ወጋሕታ መሬት ወገግ ክብል እንከሎ ኢና ንኣትዋ ኣብ ዝብል ምርድዳእ ስለ ዝበጽሑ ኸኣ፣ እታ ብርጌድ ንቑሩብ ሰዓታት ከተዕርፍ ዕድል ረኸበት። 9 ለካቲት ሰዓት 5 ወጋሕታ ብርጌድ 49 ብሰሜን ሸነኽ ናብ ድፋዓት ጸላኢ ክትሃጅም ጀመረት። ሳልሰይቲ ቦጦሎኒ ናብታ ተራር ዝተባህለት ድፋዕ ክትምደብ ከላ፣ ካልኣይቲ ቦጦሎኒ ንሸነኽ ጋሕቴላይ ዘሎ ጎልጎል ከተጥቅዕ፣ እታ ቀዳመይቲ ቦጦሎኒ ከኣ ተጠባባቒት ኮይና ድሕሪ ሳልሰይቲ ቦጦሎኒ ክትስዕብ እዩ ተመዲቡ። እቲ ተሪር ዝተባህለ ድፋዕ ጸላኢ ብዙሕ ስለ ዘየሸገረ፣ ቦጦሎኒ ሰለስተ ነቲ ዕማም ቀልጢፋ ወደኣቶ። እታ ብየማን ሸነኽ ናይቲ ድፋዕ ዝኣተወት ካልኣይቲ ቦጦሎኒ ግን እትው ክትብልን ልዕሊ 10 ዝኾና ታንክታት ጎፍ ክብልኣን ሓደ ኮነ። ሽዑ ኸኣዩ እቲ ውግእ ጻዕጺዑ ኪንዮ ፊት ንፊት ምስ ወተሃደር ጸላኢ ናብ ኢድ ብኢድ ምስተን ታንክታት ዝተቐየረ። ኣሃዱታት ጸረ ታንክን ከቢድ ብረትን ጎኒ ጎኒ እታ ቦጦሎኒ ብምንባሮም ግዳ ክገጥምኦም ዝፈተና ታንክታት ጸላኢ ብምቅጻል ነቲ ዝጸንሖም ሽሾ ሰራዊት ፋሕ ብትን ኣእተውሉ። ከባቢ ሰዓት 8 ንግሆ ድማ ነቲ ቦታ ሙሉእ ብሙሉእ ተቖጻጸርዎ። ብድሕሪ እዚ ኣባላት ብርጌድ 49 ናብ ዕማም ምልዓል ውግኣትን ምቕባር ስዋኣቶምን ኣተዉ። ብርጌድ 49 ነቲ ብድፋዕ ድግድግታ ዝተዋህባ ዕማም ወዲኣ ጌና ከይዕረፈት እንከላ እታ ዘይተዕርፍ ሬድዮ ርክብ ካልእ ትእዛዝ ኣምጽአት። "ሕጂ ቀልጢፍኩም ንምጽዋዕ ተበገሱ" ዝብል መልእኽቲ። ምስጢር ዓወት ስርሒት ፈንቅል ኣብ ቅልጣፍኡ እዩ ነይሩ። ኮነ ኸኣ ሓለፍቲ ብርጌድ 49 ኣብ ሓጺር ግዜ ኣሃዱታቶም ሰሪዖም ንጉዕዞ ተዳለዉ። ጉዕዞ ንምጽዋዕ ጀመረ። ድሕሪ ምትሓዝ ጋሕቴላይ ንኸባቢ ድግድግታ ዝመጻ ታንክታት ሜካናይዝድ ብርጌድ 63 እውን ንምጽዋዕ የምርሓ ስለ ዝነበራ ነታ ሓንቲ ቦጦሎኒ ጽዒነን ኣትወንጨፋ። እተን ክልተ ቦጦሎኒ ግን ነቲ ጉዕዞ እግሪ ተተሓሓዞ። ቀትሪ ምድሪ ክጓዓዛ ውዒለን ንማይ ኣጣልን ዶጋሊን ሰንጢቐን ኣብ መበል 102 ኪሎ ሜተር ንየማን ዝርከብ ቦታ ምስ በጽሓ ኸኣ መሬት መሰየን። እታ ምስ ታንክታት ዝኸደት ቦጦሎኒ ሓደ ኣብኡ ስለ ዝጸንሐት ከኣ እታ ብርጌድ ተጠርኒፋ ኣብቲ ከባቢ ሓደረት። ወዲ ቃለይ ከምኡ እውን ሓላፊ ስለያ ክፍለ ሰራዊት 96 መምስ ኦፐሬተራቶም ኣብ ጉዕዞ ነበሩ። ኣብ ሩባ ኸኣ ብራርያ ወተሃደር ጸላኢ ድሕሪ ዓቢ እምኒ ተሓቢኡ ጸንሖም። ሒዞሞ መንገዶም ቀጸሉ። ጽርግያ በጺሖም ብትሕቲ ድልድል እናሰገሩ እንከለዉ ሓንቲ ካብ ኦፐሬተራት ወለሽ ቀባር ፈንጂ ረገጸት እሞ ሓንቲ እግራ ለኪሙ ከቢድ ድምጺ ነትጒ ገበረ። ካልእ ንእሽቶ ተጋዳላይ ፊተውራሪ እውን ተወግአ። እቶም ዝተረፉ ብደሮናን ባሩድን ገጾም ተሸፈነ። ንወለሽን ውጉእ ፊተውራርን ኣብ ጽርግያ ኣውጺኦም እናሓከምዎም ከለዉ ኸኣ ካብ ድግድግታ ናብ ምጽዋዕ ዝወርዳ ዝነበራ ታንክታት ወገን ኣርከብኦም። ታንክታት ዝረኣየት ነፋሪት ኲናት ቦምባታታ ደርበየት። ርሒቑ ግን ወደቐ። ታንክታት ጉዕዞአን ኣቋሪጸን ናብ ከውሊ ቦታ ተኣለያ። መሬት ወገግ ምስ በለ ሓለፍቲ ብርጌድ 49 ምስ ማእከልነት ክፍለ ሰራዊት 96 ፍስሃየ ወልደገብርኤልን ኣብቲ ቦታ ዝጸንሑ ኣዘዝቲ ክፍለ ሰራዊት 70ን ሜካናይዝድን ብምርኻብ ናይ 10 ለካቲት መደቦም ወሰዱ። እቲ ውጥን መጥቃዕቲ መጀመርታ ክፍለ ሰራዊት 70 ንፎርቶ ኣጥቂዖም ክቆጻጸሩ፣ ብድሕሪ እዚ ብርጌድ 49 እግሪ እግሪ እቲ ካብ ከባቢ ፎርቶ ሃዲሙ ንምጽዋዕ ዝኣቱ ሰራዊት ጸላኢ እናሰዓበት ንውሽጢ ባጽዕ ክትኣቱ፣ ንዕዳጋ ሓራ ጌራ ድማ ተመክሮ ውግእ 1977 ከይድገም ብህጹጽ ናብ ሳሊናን ናቫል ቤዝን ክትቅጽል መደብ ተዋሂብዋ ነበረ። ናብ ናቫል ቤዝ ክትኣቱ ሳሊና ክትቆርጽ ኣለካ። ሳሊና ኸኣ ናይ ጨው ግራውቲ እዩ። እቲ ኣብ 1977 ጸላኢ ዝተጠቕመሉ ሜላ ምክልኻል ካብ ኣእምሮ ነፍሲ ወከፍ ተጋዳላይ ሃሰሰን። ኣብቲ እዋን እቲ ተጋደልቲ ንግራር ከጥቅዑ ኣብ ዝፈተኑሉ ጸላኢ ማይ ባሕሪ ናብ ግራውቲ ጨው ሳሊና ስለ ዝፈነዎ በቲ ዝተፈጥረ ዕልቕልቕ ተጋዳላይ ኣብ ታኼላ እዩ ኣትዩ። ሽዑ ጎይኻ ክትወጻሉ ዘይትኽእል ኩነታት ተፈጢሩ። ኣብቲ መኸወሊ ዘይነበሮ ግራውቲ ጨው ሳሊና ድማ ብዙሓት ተጋደልቲ ተሰዊኦም። እቶም ኣብ ውግእ 1977 ዝተሳተፉ ኾነ ንዛንታ 77 ብዕላል ዝሰምዕዎ ተጋደልቲ ነቲ "ኣበይ ከባቢ ኣለኻ? ጉልባብ ከቢድ ብረት ገብረልካ" ምስ ተባህለ "ተሓዋዊስና ኢና፣ ደሪብካ በለና" ዝተባህለሉ መሪር ህሞት ኣይረስዕዎን። በቲ ውጥን መሰረት ክፍለ ሰራዊት 70 ንፎርቶ ከጥቅዑ ኣብ ዝጀመሩሉ ብርጌድ 49 ካብቲ ዝሓደረትሉ ከባቢ መበል 102 ኪሎ ሜተር ተበጊሳ ምጽዋዕ ንምእታው ጉዕዞ ጀመረት። ነዊሕ ጉዕዞ እዩ። ንፎርቶ ዘጥቅዓ ኣሃዱታት ድሕሪ እቲ ቅያን ትብዓትን ተጋዳላይ ዘመስከረ ብርክት ዝበሉ ሰማእታት ዝጠለበ ደማዊ ውግእ ንፎርቶ ኣብ ዝተቖጻጸራሉ ልክዕ ሰዓት ከኣ ኣባላት ብርጌድ 49 ምስ ሓንቲ ጎድኒ ጎድኖም ትጓዓዝ ዝነበረት ኣሃዱ ከቢድ ብረት ብሓባር ኣብ ጸጋማይ ሸነኽ ብሎኮ ምጽዋዕ በጺሖም። ነቲ ካብ ፎርቶ ሃዲሙ ንምጽዋዕ ዝኣቱ ዝነበረ ሰራዊት ጸላኢ እናኸብከቡ ንውሽጢ ባጽዕ ተደቕደቑ። ኣብ ሓጺር ግዜ ኸኣ ንዕዳጋን ከባቢኡን ተቖጻጸርዎ። ሰራዊት ጸላኢ ፋሕ ብትን ኣትይዎ፣ ገሊኡ ንናቫል ቤዝ ክሃድም እንከሎ፣ ገሊኡ ኸኣ ናብ ጥዋለት ኣበለ። እቲ ኩነታት ትንፋስ ዝህብ ኣይነበረን። ብኡ ንብኡ ሓድሽ መደብ ተዋህበ። ብመሰረት እቲ መደብ፣ ብተጋዳላይ ሓድሽ ኤፍሬምን ባህታ ጨዓሎን እትእዘዝ ብርጌድ 10 ናይ ክፍለ ሰራዊት 70 ምስ ሓንቲ ተጠባባቒት ቦጦሎኒ ናይ ብርጌድ 49 ንጥዋለት ክኣትዋ፣ እተን ክልተ ቦጦሎኒ ናይ ብርጌድ 49 ከኣ ምስ ገለ ኣሃዱታት ክፍለ ሰራዊት 70 ብሓባር ሳሊና ቆሪጸን ግራር ክኣትዋ ተሓበረን። ሓለፍቲ ብርጌድ 49 ከኣ መጀመርታ ቦጦሎኒ 1 ክትኣቱ፣ እግሪ እግሪ ድማ ቦጦሎኒ 2 ክትስዕብ ትእዛዝ ሃቡ። ሽዑ ምጽዋዕ ናብ እሳተ ጎመራ ተቐየረት። ጸላኢ ኣብ ናቫል ቤዝ ናብ መራኽብ መዳፍዕን ረሽራሻትን ብብዝሒ ክትኩስ ጀመረ። ኣብ ርእሲኡ ድማ ደብዳብ ነፈርቲ ጸዓቐ። ግራውቲ ጨው ሳሊና፣ እስከ ፍጡር ሰብየ ዝብል በዚ ይሕለፍ ኢሉ ዝፍክር ዘሎ ክሳብ ዝመስል፣ መሬት ሓዊ ጎሲማ ሃልሃልታ ተፍአት። ጸላኢ ካብ ጫፍ ናቫል ቤዝ ጀሚሩ ክሳብቲ ናብ መገዲ ገርጉሱም ዝጥምት ከባቢ ብተኹሲ ክሽፍን ዝኽእል፣ ብካሻስትሩስ በሪኹ ኣብ ዝተሃደመ ቦታ ዘቐመጦ 360 ዲግሪ እናዞረ ዝወቅዕ ረሻሽ ኣጻዊዱ ነበረ። ብወገን ጥዋለ ዝትኮስ ዝነበረ ረሻሻታትን ጸረ ታንክ ሚሳይላቱን እውን ተንከስ ዘብል ኣይነበረን። በብዓይነቱ ደብዳብ እውን ኣየዕረፈን። ዝወረደት ክትወርድ ግን ፍሑኽ እናበልካ ንቕድሚት ካብ ምግስጋስ ወጻኢ ካልእ ኣማራጺ ኣይነበረን። ኣብ ውሽጢ ከምዚ ዝኣመሰለ ውጡር ሃዋሁ ድማ እያ ብርጌድ 49 ካብ ጽርግያ ንጸጋም ብዝነበረ ደንደስ ግራት ጨው ሳሊና ኣቢላ ንግራር ዝኣተወት። ኣሃዱታት ክፍለ ሰራዊት 70 ብሸነኽ የማን ግራውቲ ጨው ሳሊና ቆሪጸን ናብ ግራር ክኣትዋ ፈቲነን እኳ እንተነበራ፣ እቲ ቦታ ኣዝዩ ኣጸጋሚ ነበረ። ኣሃዱታት ብርጌድ 49 ግን ምስ ታንክታት ተደሪቦም ቀልጢፎም ንሳሊና ቆሪጾም ግራር ነኸሱ። ብድሕሪ እዚ ኣሃዱታት ክፍለ ሰራዊት 70 ናብቲ ብርጌድ 49 ዝነበሮ ቦታ ተጠውዮም ንግራር ኣተዉ። ኣሃዱታት ክፍለ ሰራዊት 70ን ብርጌድ 49 ምስ ከቢድ ብረት ተወሃሂዶም ገለ ክፋል ግራር ተቋጻጺሮም ሓደሩ። ግራር ነኺስና ኣለና ምስ ተባህለ፣ ኣብ ልቢ ነፍሲ ወከፍ ተጋዳላይ ህርመት ዓወት ኣጋውሐ። እቲ ናይ ሳሊና ስግኣት እውን ብኡ ንብኡ ተቐንጠጠ። ንጽባሒቱ 11 ለካቲት መጥቃዕቲ ናብ ናቫል ቤዝ ቀጸለ። ናይ ከተማ ውግእ እዩ ነይሩ። ምሉእ መዓልቲ ድማ ኣብ ውሽጢ ኣባይን በላሶታትን ከቢድ ናይ ኢድ ብኢድ ተኹሲ ወዓለ። ጸላኢ ተሪሩ መከተ። ካብ ነፈርቲ ዝድርበ ቦምባታት እውን ማእለያ ኣይነበሮን። ኣብቲ ጸቢብ ቦታ ጸላኢ ከመይ ገይሩ ጸኒዑ ይዋጋእ ነይሩ ኣገራሚ እዩ። ግን ከኣ ኣማራጺ ኣይነበሮን። ናበይ ከ ክኸይድ? በቲ ሓዊ፣ በቲ ማይ ባሕሪ ኮይንዎ ካልእ ምርጫ ኣይነበሮን። ኣብ መወዳእታ ግን ተጋደልቲ ንኹሉ ህንጻታት ናቫል ቤዝ ካብ ወተሃደራት ጸላኢ ኣጽርዮም ነቲ መዓስከር ምሉእ ብምሉእ ተቖጻጸርዎ። 11 ለካቲት ከኣ ብግደኣ ብዙሓት ስዉኣትን ውጉኣትን ወሲዳ ሓለፈት። ብፍላይ ሓንቲ ሓይሊ ናይ ብርጌድ 49 ቦጦሎኒ 1 ብደብዳብ ነፈርቲ ዝበዝሑ ብመውጋእቲ ገለ እውን ብመስዋእቲ ስለ ዝተፈለይዋ ተሃስየት። ድሕሪ ምውዳእ ውግእ ናቫል ቤዝ 12 ለካቲት፣ በዓል ወዲ ኻለይ ንምጅማር ውግእ ጥዋለት ብሃንቀውታ እናተጸበዩ እንከለዉ፣ ብርጌድ 49 ቀልጢፋ ናብ ደንጎሎ ትደይብ ዝብል ትእዛዝ ቀደመ። እንዳ 85 ንደንጎሎ ላዕላይ ምስ ተቖጻጸሩ፣ ጸላኢ ጋሕያት እትጽዋዕ ስትራተጂያዊት ታባ ቀልጢፉ ተቖጻጸራ። በዚ ድማ ኣብቲ ከባቢ ውግእ ጻዕጺዑ ነበረ። ብርጌድ 49 ነቲ ኣብ ስርሒት ፈንቅል ከም ቀንዲ ዕማማ ዝወሰደቶ ናይ ምውርዋር ተልእኾ ንምፍጻም ካብ ምጽዋዕ ብቕጽበት ንደንጎሎ ተበገሰት። ከባቢ ሰዓት 10 ምሸት ብመካይን ነቒላ ድማ ትጉዕዝ ሓዲራ ደንጎሎ ታሕታይ ኣተወት። ኣዛዚ እታ ብርጌድ ምስቶም ኣብኡ ዝጸንሕዎ ሓለፍቲ ተራኸበ። ኣባላቱ ድማ እቲ ለማጽ ኣኻውሕ ሸታሕታሕ እናበሎም ንጸረ መጥቃዕቲ ተዳለዉ። ክራማት እዩ፣ ዕፍን ዝበለ ግመ ምስ ዒፍዒፍታ። ኣብታ ዕለት እቲኣ ጸላኢ ብንግህኡ መጥቃዕቲ ፈነወ። ኣብ ርእሲ እቲ ጽዑቕ ደብዳብ ከበድቲ መዳፍዕ ሞርታራት እውን ኣየዕረፈን። በቲ ውጉኣት ይወርዱ፣ በቲ ካልኦት ይሃጅሙ፣ መሬት ቀውጢ ኮይና ጸንሓቶም። ጋሕያት ብግመ ስለ ዝተዓፈነት ለይትን መዓልትን ተሓዋዊስዋ እዩ ዝነበረ። ኣብዚ ኪንዮ 50 ሜትሮ ዘይትረኣየሉ ጽዑቕ ግመ ዘየቋርጽ ከቢድ ደብዳብ ተደሚርዎ፣ ምረት ናይቲ ውግእ ኣብ ጥርዚ በጽሐ። እቲ ኣብታ ካብ ምጽዋዕ ነዊሕ ተጓዒዛ ኣብ ጋሕያት ዝኣተወት ብርጌድ ከም ሓድሽ ሓይሊ ብቐጥታ ኣብቲ መጥቃዕቲ ምእታው ዝከኣል ኮይኑ ይረኸበቶን። ኣብቲ ናይ ሓለፍቲ ኣኼባ ኸኣ ካልእ ተደራቢ ሓይሊ ወሲኽካ ጥራይ ክፍተን ዝከኣል ብዝብል መደምደምታ መሰረት ሓንቲ ብርጌድ ናይ እንዳ 61 ብርጌድ 87 ክትመጾም ተጸበዩ። እቲ ን10 ለካቲት ክግበር ዝተሓስበ መጥቃዕቲ ኸኣ ናብ ጽባሒቱ ተሰጋገረ። ብድሕሪኡ ሓለፍቲ ሰራዊት ኣሰላልፋ ከመይ ይኹን ኣብ ዝብል ነጥቢ ዘተዩ። ንጋሕያት ተኺልካ ምእታው ከጸግም ስለ ዝኾነ ካብ ጋሕያት ናብ ቦነስፒሮ ዘብል ቦታታት ምእታው እዩ ዝሓሸ በለ ወዲ ዳንኤል። ንሕና ተኺልና ነዛ ርእሳ ጥራይ ንበንቁራ በሉ ሓለፍቲ ብርጌድ 49። በዚ ኸኣ እጃምን ኣሰላልፋን ናይተን ቦጦሎኒታት ዘርዘሩ። እታ ኣብ ዕዳጋ ምጽዋዕ ከም ተጠባባቒት ዝነበረት ሳልሰይቲ ቦጦሎኒ ናይታ ብርጌድ ከይተተንከፈት ስለ ዝተመልሰት መጀመርታ ብርእሰ ተኣማንነት ክትኣቱ፣ ብጸጋማ ካልኣይቲ ቦጦሎኒ ክትኣቱ፣ እታ ሓንቲ ቦጦሎኒ ናይ እንዳ 61 ብርጌድ 87 ምስ መጸት ከኣ ብየማን ክትኣቱ፣ ቀዳመይቲ ቦጦሎኒ ግን ማለት ሓንቲ ሓይሊ ብደብዳብ ነፈርቲ ስለ ዝተሃስየታ ከም ተጠባባቒት ክትጸንሕ እሞ ሽዑ ኩላተን ተኣሳሲረን መጥቃዕቲ ክጅምራ። እቲ ናይ 0 ሰዓት ከኣ ፍርቂ መዓልቲ ክኸውን ብምውሳን ተዳልዮም ሓደሩ። እታ ናይ 0 ሰዓት ተቓረበት። እታ ዝጽበይዋ ዝነበሩ ናይ ክፍለ ሰራዊት 61 ብርጌድ 87 ሓንቲ ቦጦሎኒ ገና ኣይመጸትን። ይኹን እምበር ሰዓት ኣኺሉ ንኽጅምሩ ተበገሱ ክበሃልን እታ ቦጦሎኒ ክትመጽእን ሓደ ኾነ። ጸላኢ ንድፋዕ ጋሕያት ማእለያ ዘይብሉ ሰራዊት እዩ ኣእትዩሉ ሓዲሩ። እቲ ውግእ ክጽዕጽዕ ግዜ ኣይወሰደን። እተን ክሃጅማ ዝተመደባ ቦጦሎኒታት ምስ ባህርን ጸላእን እንዳተሓናነቓ ንሰራዊት ጸላኢ ደፊኤን ነታ ድፋዕ ቦግ ኣበላኣ። እቲ ምኩሕ ክፍለ ጦር ግን ኣይቀሰነን። ከቢድ ደብዳብ ሓዊሱ ቀልጢፉ መለሳ። እንደገና ካልኣይ ፈተነ። ተመሊሶም ይሕዝዋ። ነዊሕ ከይጸንሑ ግን ጸላኢ ጸረ መጥቃዕቲ ገይሩ ዳግም ይቆጻጸራ። ብርጌድ 49 ኣብ ሓጺር ግዜ መስዋእትን መውጋእትን ኮይና ዓቕማ ተዳኸመ። ኣብታ ኲናት እቲኣ ኸኣ ሰለስተ ማእከልነት ሓይሊ ዝርከብዎም ሰማእታት ሓመድ ኣዳም ለበሱ። ድሕሪ እዚ እታ ካብቲ ሓደ ወቕቲ ናብቲ ካልኣይ ወቕቲ ማለት ካብ ሙቐት ናብ ማይን ግመን እናተወናጨፈት ክትዋጋእ ዝቐነየት ብርጌድ ኣብ ከባቢ ጋሕያት ንሰባር ጉማ ክትወርድ ተነግራ። ኣብታ ንዕረፍቲ ዝወረደትላ 15 ለካቲት ከኣ ኣብ ምጽዋዕ ናይ መወዳእታ መጥቃዕቲ ከም ዝተኻየደን እታ ከተማ ምሉእ ብምሉእ ናጻ ከም ዝወጸትን ብድምጺ ሓፋሽ ሰሚዓ ሓደረት። እንሆ ምጽዋዕን ኩሉ ጎላጉል ሰምሃርን ሓራ ኮይኑ። ካብዚ እዋን እዚ ኣትሒዙ ኸኣ ኩነታት ተቐያየረ። ህዝባዊ ሰራዊት ዝጨበጦ ዓወት ንምዕቃብ፣ ሰራዊት ጸላኢ ኸኣ ተመሊሱ ምጽዋዕ ንምውራድ ኣብ ግንባር ጊንዳዕ ኣብ ሓያል ምርብራብ ተጸምዱ። ኣብዚ ብመጥቃዕትን ጸረ መጥቃዕትን ዝመልአ ወሳኒ መድረኽ ምርብራብ፣ ብርጌድ 49 ምስተን ክልተ ኣብ ከባቢ ሮራ መንሳዕ ዝመጻ ናይ ክፍለ ሰራዊት 96 ብርጌዳት 91ን 78ን ብሓባር ተሰሊፋ እጃማ ኣበርኪታ እያ። ክፍለ ሰራዊት 70 ድሕሪ ምውዳእ ናይ ምጽዋዕ ተልእኾኣ ገለ ኣሃዱታት ኣብኡ ገዲፋ ናብ ግንባር ጊንዳዕ ተደሪባ። ምስ ምድራብ ኣሃዱታት ክፍለ ሰራዊት 70ን 96ን ከኣ ኣብ ልዕሊ እቲ ንምጽዋዕ ንምምላስ ተደጋጋሚ መጥቃዕትታት ዘካይድ ዝነበረ ሰራዊት ጸላኢ ሰፊሕ ጸረ መጥቃዕቲ ክካየድ ተወሰነ። እቲ ውጥን መጥቃዕቲ ብሩባ ማይ ኣድከሞም ጻራት ዝበሃል ብእግሪ ቢዘን ዝርከብ ጎልጎል ኣቢሉ ክሳብ ዛላ ኣዋልድ ዝበሃል ካብቲ ንእምባትካላ ዝግምገም ጎቦ ክሳብ ጋሕያት ዝሽፍን እዩ ነይሩ። ኣብዚ መጥቃዕቲ እዚ እተን ክልተ ብርጌዳት ናይ ክፍለ ሰራዊት 96 ማለት ብርጌድ 91ን 78ን ምስታ ጸጋም ካብ ጋሕያት ኣብ ከባቢ ማይ ኣድከሞም ዝነበረት ብርጌድ 82 ናይ ክፍለ ሰራዊት 85 ተደረባ። እቲ ጽፉፍ መጽናዕትን ሰፊሕ ምድላዋትን ዝተገብረሉ መጥቃዕቲ ምስ ተጀመረ ግን ባህሪ ሓገዘን። መሬት ብግመን ዒፍዒፍታን ተሸፊና ሓድሕድ ክትረኣየሉን ክትወሃሃደሉን ዘይትኽእል ኩነት ተፈጥረ። ተጋዳላይ ነቲ ዝገጠሞ ባህርያዊ ተጻብኦ ተጻዊሩ ነቲ መደብ ከተግብር ብልዑል ኒሕን ተወፋይነትን ተንቀሳቐሰ። ኣብ ኲናት ግን ከም ግመ ገይሩ ዝጸባእ ባህሪ የለን። ኣብ ጸላም ለይቲ ብሓድጊ ሰማይ ጫፍ ጎቦ ክትርኢ ትኽእል ኢኻ። ንኣከባቢኻ እውን ብመጠኑ ክትቆጻጸር ትኽእል ኢኻ። ግመ ግን ነዚ ዕድል እዚ ይህብን እዩ። በዚ ምኽንያት እቲ ፈተነ መጥቃዕቲ ዝድለ ውፅኢት ዘይተረኽቦ። ኣብቲ እዋን እቲ ብሰሜናዊ ባሕሪ እውን ጸላኢ ንኸየጥቅዕ ስግኣት ስለ ዝነበረ፣ ሓንቲ ቦጦሎኒ እንዳ 85 ኣብ ከባቢ ግራት ኣውሊዕ ክትዓርድ ከላ፣ ሓንቲ ካልእ ቦጦሎኒ ናይ 61 ከኣ ኣብ ከባቢ ፍልፍል ኣብ ሓለዋ ነበረት። ነዛ ብሓለዋ ዝነበረት ኣሃዱ ዝተረከበት ብርጌድ 49 ከኣ ነቲ ካብ እንጊሐተት ዝበሃል ቦታ፣ ማለት ርእሲ እምባደርሆ ኣትሒዝካ ንየማን ዘሎ ንኣስሓቐት፣ ኩዶ፣ ፍልፍል፣ ማራት ክሳብ ዒራዒሮ ተዘርጊሓ ሓዘቶ። ጸላኢ ቀጻሊ ፈተነታት የካይድ ስለ ዝነበረ ከኣ እታ ብርጌድ ውግእ ኣይተጋደፋን። ኩነታት ሰሜናዊ ባሕሪ በብቑሩብ እናኸበደ እዩ ዝኸይድ ዝነበረ። 10ይ ክፍለ ጦርን 69 ክፍለ ጦርን ብመንጎ ፍልፍልን ፍሸይ ምራራን ቀጻሊ ፈተነታት ይገብራ ነበራ። ብርእሲ ዓዲ ከኣ 22 ተራራ ክፍለ ጦር ተሰሊፋ ነበረት። ጸላኢ ካብ በዓል ፍሸይ ምራራ እናወረደ መጥቃዕቲ ኣብ ዝፍተነሉ ዝነበረ ግዜ ከኣ ብርጌድ 49 እትርከበን ኣብቲ ከባቢ ዝነበራ ኣሃዱታት፣ ብፍላይ ኣብ ግራት ኣውሊዕን ኣብ ከባቢ ፍልፍል ኣውሒተት ዝበሃል፣ ማለት ትሕቲ ፍሸይ ዘሎ ከባብን ቀጻሊ ኲናት ተጸምዳ። ለይትን መዓልትን ቀጻሊ ምርብራብ ኮነ። እዚ ከምዚ ኢሉ እንከሎ፣ ጸላኢ ብሰሜናዊ ባሕሪ ናይ መወዳእታ ከቢድ መጥቃዕቲ ፈተነ። ጸላኢ ብክልተ ኣንፈት፣ ማለት 22 ተራራ ክፍለ ጦር ብርእሲ ዓዲ፣ 21 ክፍለ ጦር ከኣ ኣብ ገማግም ዓዜን ጀሚሩ ተኺሉ፣ ዊና ወሪዱ ንርእሲ እምባደርሆ ክቆጻጸር ብ21 ሚያዝያ ወፈረ። ይኹን እምበር ጸላኢ ከም ዝፍትን ብኣግኡ ተፈሊጡ ስለ ዝነበረ፣ ኣሃዱታት ክፍላተ ሰራዊት 16 ከምኡውን 52 ካብ ግንባር ከረን ተሳሒበን ኣብቲ ከባቢ መጺአን ነበራ። እተን ቀንዲ ጸላኢ ዝሃጀመን ቦታታት ኣብ ከባቢ ግራት ኣውሊዕ ኣብ ትርከብ ምጽማቕ ስዋ ትበሃል ቦታን ርእሲ እምባደርሆን እየን ነይረን። ናይ ጸላኢ ሓሳብ ብኹሊት ኣቲኻ ንግንባር ጊንዳዕ ኣፍሪስካ ናብ ከባቢ ማይ ውዑይ ብምውራድ እንተሰለጠ ንምጽዋዕ ንምምላስ እዩ ዝነበረ። ጸላኢ ብብርቱዕ ደብዳብ ተሰንዩ መጥቃዕቱ ጀመረ። እቲ ቀጠላ መሬት ተቐላሊጡ ተቓጸለ። ሰራዊት ሽሾ እዩ። ቀዳማይ ማዕበል ይኣቱ ይድምሰስ፣ ካልኣይ ይኣቱ ይድምሰስ። ሰራዊት ጸላኢ ከም ሕሱም ተረፍረፈ። ኣብ ሳልሳይ ራብዓይ መዓልቱ ድማ ፍጹም ዘፍ በለ። ዝኸበርኩምን ዝኸበርክንን ሰማዕትና፣ ናይ ሎሚ ትሕዝቶና ነዚ ይመስል ነይሩ። ሰሰናዩ።